መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራን ሜዳ ይኾኑ አማኑኤል። ሰላም ኣምላክ ምስክላትና ይኹን ናይ ብርሃን ዩቱብ ቻናል ተኸታተልቲ ኣሕዋተይ ከመይ ትኾኑ ድሓን ዲኹም? ኣነ ሰላም እየ እግዚኣብሔር ይመስገን። ከምቲ ሰላም ዘለኽዎ ሰላም ክትኾን ድማ በዓልቲ ሙሉእ ተስፋ እየ። እሽኒ ነዛ ቻናለይ ሓደሽቲ ንዝኾንኩም ሳብስክራይብ እናገበርኩም ቤተሰብ ይኩን ኢኹም። ቤተሰበይ ንዝኾንኩም ድማ ብላይክ ጀምርዎ ኢኹም። ሃናፅሪትኩም ድማ ኣብ ኮመንት ጥቕምጥለይኹም ኣሕዋተይ። ናይ ሎማዓንቲ መደበይ ከዓ መዝሙር ናይ ንስሃ መዝሙር እዩ ክኸውን ሓቢርና ንዘምር ኣሕዋተይ። ናይ ንስሃ መዝሙር ናይ ጌታናን መድሓኒትናን ኢየሱስ ክርስቶስ ብኽብር ደሙ ዝገዝአና ልብል ማለት እዩ። ሓቢርና ንዘምር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ገንሸል ፋሲካና ምንጭ ናይ ሓጎስና ካብ ጽልማት ባርነት ዝተበጀወና ቆሲሉ ደንበር ኣኽሲሉ ኣይኮነን ማሪኹ ልብና ዝህበና ንኣምን። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ንሱ እዩ ኣምላክና መድሕንና ሕይወትና ዝተዋሃደ ለዊሱ ስጋና። ፍጡር እዩ ኣይንብልን ከምቶም ዝዓሸው ኣብ ዕንድራ ሰይጣን ፍጹም ዝዓለው። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ነስተውዕል ኩለና ዝተኸፍለ ዋጋ ፈንቂሉ ዘውፀና ካብ ሰይጣን መንጋጋ። ተፈዊስና ኢና ቁስልና ሃሲሱ ብመንከራ ጐይታ ፍጹም ተደቢሱ። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ኣማላዲ ኮነን ኣምላክ እዩ ዘላለም ንርእሱ ዘትሐተ ክህበና ሰላም። ልቦና ገበሩ ኣይትጠራጠሩ ኣብ ቅኑዕ ጎደና ብጥበብ ንበሩ። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ነስተውዕል ኩለና ዝተኸፍለ ዋጋ ፈንቂሉ ዘውፀና ካብ ሰይጣን መንጋጋ። ተፈዊስና ኢና ቁስልና ሃሲሱ ብመንከራ ጐይታ ፍጹም ተደቢሱ። ብኽብር ደሙ ዝገዝአና ንጹህ ደሙ ዘፍሰሰና ኢየሱስ እዩ መድኃኒና። ብኽብር ደሙ ዝገዝአና ንጹህ ደሙ
ሰብሰሰና ኢየሱስ እዩ መድሓኒና። አሜን። ስለ መዝሙሩ እግዚአብሔር አምላክ ዝኸበረ ዝተመስገነን ይኹን። መዝሙርና ይቀበለና እግዚአብሔር አምላክና ብምሕረቱ ድማ ይመሓረና። ኣሕዋተይ ናብ ብርሃነ ትንሣኤ ብሰላም የብቅዐና ይብፅሕና። አሜን። ነዚ ነበረት ንመደብ ናሉማንቲ ነዚያ ትመስል ኣሕዋተይ ብካሊእ መደብ ክስካብ ልመፅእ ድማ ሰናይ ቅናይ ይኾነና ንኹላትና። የለን ዝሰ